ኣንቲ ረሳሓት ሓድሽ ጥሉላ? ከመይ ሓድሽ ጥሉላ? ትርኩሱ ለይቲ? ትርኩሱ? ትርኩሱ ለይቲ? ኢሳያስ ኣፈወርቂ ናይ ኤርትራ ጌታ እዩ። ኣምላኽ ኤርትራ እዩ። መላኺ ኤርትራ ማለት እዩ። He don't know. ገለ ዝብል ኣሎ ከምዚ መዓኮሩ ሲት ኣቢሉ። Yo, what's up? ሰላም ሰላም፣ ደሕና ዲኹም? ከመይ ጸንሑ? ቅዱስ እያ ተመይሰ መጽአ እኒአኹ። ሎማዓንቲ ሒዘልኩም ካብ ዝመጻኹ ቪዲዮታት ንዓኹም ምሳኹም ዝናነይ ንኣደሰ ሰዋሎ ቪዲዮታት እኒው። ሓደሽ ቤተሰብ ኣለኹም ኩልኹም ሰብስክራይብ ላገርኩም ፋሚሊ ምዃን ይትረስዑ። እዚ ቪዲዮ ሰዝመችኩም ላይክ ላገርኩም ጀምሮ። እስኪ ንኽላ ቪዲዮና ኣሕዋት። እስኪ ኣሕዋት ከም መጀመሪ ቪዲዮና ክኾን እስኪ ብዛው ዝለላ ሓንቲ ሓፍትና ሓደ ጸሊም ሰብኣይ መጺኹም ረእይዎ ትብለና ኣላ። እስኪ እቲ ቪዲዮ ርኢና ንመለስ። ኣየ ፍቕሪ ሃባ ሃባ መመሊሱ፣ ኣየ ድርብ ጀለስ ድራሩ ሊዓ መጽያቶ ምስለኒ። ሓደ ጥዑም እንተሒዙ ምስምስ ኢለካ። ዓይኒ ሰባት ኣይሞቆ ናይ ዝሕሎ፣ ንዘፍቅረስ ሓደ ሓደ ምስ ኣበሎ። ፐው ብቻ ንሕና ከምቲ ትሪእዎ ዘለኹም ጸሊም ብረና ቁጽሪ ናይጀርያ ኢና ንብልና። ሜቢ ናይጀርያ ክኾን ይኽእል እዩ። ብቻ ኒግ እቲ ቪዲዮ ከም ትሪእኹም ወይ ዝመስል። ንቐጽል እስኪ ናብ ቪዲዮ ንሓት። እስኪ እዚ ኸዓ ሓፍተይ ወዲ ሃገር ከይሕሸኪ ባዕልኻ ውርደት ተምጽእ። እንጀራ ትፍ ኢሉ ወሓት። ብቻ እዛ ቪዲዮ ከምታ ዝሪእኹማ ዝጸንሐት ቪዲዮ ግን ኣብዚ ሕዚ ሶሻል ሚድያ ብዙሕ ይዝርግሕዋ ኣለዉ ብዙሓት ሰባት ንምንታይ ምናምን እናበሉና። ብቻ ሓሳብኩም ኮመንት ላገለጾም ንቐጽል። መሸሸ ይኣኽ ሰብ ሞይቱ ብስሓቕ። ስላሊላላየ፣ ላለይለየ፣ ስላለላለ፣ መዓኮር ኣጥምል እየ። ጭብጥ ኣቢልካ ሕዛ። እዛ ኣረጊት ሰብኣይ በቃ። ኣታ ሕደግ እንዶ። እዋ። ምሎቕሎቕ እያ ትብል እየ። ላሊላሊለይ። ብጋንቲ ጸቢብዋስ ኣብ ዞባ ጠሪዐ። ኣብቲ ኣብ ዓራት መለሃየ እንታይ ጠቢኒ ሰረሐየ ሰረሐየ ናይ ደቂ ዓሲ ወይልኸ ነብሲ ናይ ያወረስ ሸኾና ፈረስ ናይ ወዲ ገለ ኣፍ መዋህለለ ለዓባይ ናደይ ኣበባ ኩባያ ጸባ ናደይ ህሙን ብኩባያ ቡን እንዳ ቀሺ ሃይለ ደወለ መንኮለ ሸብሸብ ወሓስ በሎ ንኺድ ብርሃን ቅድሜና ንሰላሕ ሓውና። ዝርጉም ሰብኣይ። ብቻ እቲ ቪድዮ ከም ዝሪእኹም ወይ ሰሓቕ እዩ። ቀልዲ ይፈቱ እዩ ዝወዲ። ሓሳብና ኮመንት ንግለጽ እስኪ፣ ንቐጽል። ዝወዲ እዚ ልገበርኹ ገይረ ናይ በይነይ ክገብሮ ኣለኒ። ሊንዱየ ተዓዊትልኪ፣ እንኳዕ ደስ በለኪ። እዚ ናተይ ዝሑል እዩ። ኣነ ባዕለይ ዘኪረ ተዘይደዊለሉ ከማን ዝድውል ዓይነት ሰብ ኣይኮነን። ብዙሕ ኣይግደስን እዩ። ብሓቂ? እቲ ናተይ ግን ከምዚ ልፎትየኒ ኮይኑ ዓይነት ተሰሚዑኒ። ማለተይ፣ ኣወጋግዓኡ ምናምን ከምዚ ፍቕሪ ልሓዚ ወዲ ሓቂ የለኪ? ከምኡ ኮይኑ ተሰሚዑኒ። እዚ ናተይ ከም ዝብለኪ እዩ። ኣይግደስን እዩ። ባዕሉ ዘኪሩ ከመይ ጸኒሕኪ፣ እንታይ ትገብሪ ኣለኺ፣ ከምቲ ሓደ ወዲ ክገብሮ ዘለዎ ነገር፣ እንድዒ፣ ኣይግደሰለይን ይመስለኒ። ኣንተ ወይ ንባዕሉ ደዊለሉ ነይረ። ንራኸብ ኢለዮ። ቆጸራ ኣለኒ ኢለኒ። ፍቕሪ። ብቻ እስኪ ንቐጽል። ፍቕሪ ዝሓዘኩም ሰባት እስኪ ሓሳብኩም ኮመንት ላገለጽኩም፣ ሞር ኣብ ፍቕሪ ዝጸንሐኩም ሰባት እዚ ኤክስፐሪንስኩም ተተካፉልና ጽቡቕ ኢለ ይሓስብ ኣነ ከም ሓሳብ። ንቐጽል እስኪ። ምስዚ ኩሉ ጻዕዳ ቆቢዕኻን ክብርኻንሲ ከምዛ ልክዕ ሴኔተር ሃይለ ዝገብራ ናይ ቆቢዕ ኣውፅእ ኣቢሉ መርሓባ ክብለካ ከሎ ደስ ትብለካ። እዚኣ ዲኻ ተዘለዋ ክብሪ ዘለዎ መዓርግ ኣብኡ ከምኡ ከማ ክለምዳ ኣለካ። እዚ ዝመስል ቆቢዕ ሒዝካ ባርኔጣስ። ያ፣ መምህር ተፈታው፣ ጽቡቕ ኣለኻ፣ ጽቡቕ ኣለኻ። ወ፣ ፈሊጥካ እንዲኻ፣ ሶሪ፣ ፈሊጥካ እንዲኻ፣ እታ ርእስና ክትሪኣ ደሊኻ፣ መርሓባ። ርኢናያ። ጽቡቕ። ረድኤካ ኣለኹ። እዛ ርጉም ሰብኣይ ንቐጽል ህየሳ። I don't know ንዓይ ጥራይ ድያ ዋላ ንኹልኹም፣ ብጣዕሚ ጭንቀት ገይራትለይ። ንምንታይ? በቃ ሓደ ሓደ ደስ ኢሉኒ፣ ሓደ ሓደ የብለኒ። ምሳኽስ ሓደ፣ ከማኽስ ሓደ። ኩዳ ፍቕሪ መቂርኒ፣ ህንካ ሃባ ጥዒምኒ። ኣብ ሓደስ እንታይ ህንካ ሃባ እዩ ዘሎ? ኣይሞቖ፣ ኣይዝሕሎ፣ ሓደ ሓደ ምስ ኣበሎ ኢሉ ኸኣ ናብ ሓደ ይምለስ። እንዶ ድዩ ገጢምዋ? ዋላ እግዚኣብሔር ይሓግዝዋ፣ ኣነ ኣይርድእን። ዋላ ሓንቲ ክቡር ሓው እዚኣ እታ ዜማ ጥዕምቲ እያ። እታ ግጥሚ ግን ዳግመ ውደባ ጌርካ እንተተሐድሳ ካልኣይ ግዜ ተትሪኣ ጽቡቕ ነይሩ። ካልእ እቲ ኣነ ዘይተቐበልክዎ ነገር ሓንቲ ውርዝውቲ ጓል ሓበሻ፣ ከምዞም ኣዝማሪኖ ሲንግል ዳብል ክትብል ካብ ገዛ ምስ ወጻእኻ፣ እንዳ ኮማሪት ጌርካያ፣ እንዳ ስዋ ኮንካ ስዋ ትቐድሕ ሓደ ሓደ ትብል። ሓደ ሓደ ምስ በልካ ከኣ እንታይ ይስምዐካ ማለት እዩ? ነብስኺ መቂርኒ፣ ሓደ ሓደ ኣቢልኒ፣ ሙቐት ሙቐት ተሰሚዕኒ፣ ሓደ ሓደ የብለኒ። ወይ መቖካ፣ ድሕር ዳ ሓደ ሓደ ኢልካ ብፍላይ ኣረቂ ሕውስ ተቢልካ ኣላ ዳ። ሲንግል ዳብል እንድሕር ዳ ኢልካ፣ ሓደ ሓደ ተልካ ይሞቐካ እውን። ሓደ ሓደ ንበል ተባሂሉ ኣብቲ ዓድና ተለሚዱ፣ ሓደ ሓደ ከይበልካ ኣብ ደገ ወጺእኻ፣ ህይወት ዘሎ ኮይኑ ይስምዐናን። ባይ ዘ ወይ፣ ምስዚኣ ትተኣሳሰር። ጸጋይ ርጉም ሰብ። እሺ፣ ንቐጽል። ዳዳ፣ ዲን መዛዝ፣ ኣኳሓሕለ ንበልክዮ፣ ኩሒልኪ ዘይትኽእሊ ትኾኒ። ውይ፣ ውይ፣ እወ ፈዛዝ ኢላትኒ። ፈዛዝ። ውይ፣ ውይ፣ ካርማ ፈዛዝ ንዓይ ፈዛዝ። ካርማ ፈዛዝ ንዓይ። ኣነ ዲያና ፈዛዝ። ዋይ፣ ዋይ። ውርደት እዚ። ኣነ ዋላ ኣነ ካብ ሎማዓንቲ ሰሓቕኩን ኣብ ሎማዓንቲ ማለት እዩ። ፈዛዝ፣ እሺ። እውይ ጻሕተርተር፣ እውይ ዘራጊቶ፣ እውይ ዘራጊቶ፣ ምስዚኣ ደኣ ከመይ ኢልካ እዩ ከተማ ድእቶ? እውይ፣ ኣታ ክንደይ ደጊመ ካብ ዘይሪኣ፣ ኣታ ትፋናጣሕ ኣላ እዚኣ። ሸቢዓና። ውይ። ውይ ኣቦይ፣ እንታይ ክትረክብ? ውይ ኣቦይ፣ እንታይ ክትረክብ? ኣታ ብዕሸላ ኢኻ ርኢኻያ ኔርካ እምበር፣ ኣቦይ ከምዚኣ ኢላ ከላ ተትሪኣ ሰሚዕተኻንን። እውይ ወዲ ዝረኽቦ። እውይ። ኣታ በዓላ። መዓት ወደይ ካብቲ ማጻጻኣስ ኣዳማምጻ። ኣብ ዓለም ዘይኮንካን ግዲ። ኣታ ሓቢብቲ ንዕባ። ኣብ ዓለም ካብ ዘይበሃል ክንደይ ድየ ገይረ ደለኹ የለኽን ዲኺ? እሺ፣ ንቐጽል። ጀላዐይ፣ ኣብዛ ሕጂ ግዜ ኣርባዕተ ነገር ደልየ ኣለኹ። ክርእየኪ፣ ክሓቑፈኪ፣ ክስዕመኪ፣ ኩሉ ግዜ ምሳኺ ክኸውን። በዓለገ። ነውራም። በዓለገ። ኣታ ፋዘርካ ይግነካ እምላልካ፣ በቃ፣ ስዒንካያ። በዓለገ ነውራም ብላሽ። ጀላ ዓይላ ኣለኻ ጸወታ እኒኦ። እሺ፣ ንቐጽል። ኣብ ልዕሊ ሰበይትኻ ቺት ምግባር ኣገዳሲ እዩ። ቺት ምስ ገበርካ ሰበይትኻ እንተ ደኣ ኣርሒቓትካ፣ she is not the one። እንተ ደኣ ዘይርሒቓትካ ግን እቲ ሓቀኛ መናብርትኻ ንሳ እያ። እንተወሓደ፣ እንተወሓደ ክልቴኹም ነንሕድሕድኩም ቺት ሓንሳብ ተጋባበሩ። ዋት? መን ኢልዎ? እዝማ ኦፕን ሪሌሽንሺፕ እኮ ኢሉ ከሎ። ብደገ ከም ኬፍካ ትጋበር፣ ውሽጢ ገዛ ኣቲኻ ፍቕሪ ፍቕሪ ትጫወት። እሺ፣ ንቐጽል። ኣታ፣ እዚ ግዜ እምበር ካንከፊ እዩ። እንዳተረኺቡ። ኣንታ ግደፈና እንዶ፣ ሰብ ክቃየር ጀሚሩ፣ ነፋሒቶ ኮይኑ። እዘን ብሩኻት ኣሕዋትናሲ፣ ኣብ ክልተ መዓልቲ ዘይኣክል ጸዋዓን ዝነበራ ክልተ ሰሙን ኮይኑ፣ ቡን ስተ የለ፣ ቁርሲ ቡን ቁረስ የለ። ደሓር ከኣሲ፣ ኣብ ገዛ ተኾርሚና ክንውዕል እንታይ ዝበለ፣ እንታይ ኮይኑ ተኣምር እዩ። ገለ፣ እንታይ ኣሎ ዲ ሓድሽ? ገለ ሰሚዐን ከይኮና። እንታይ ገለ ሰሚዐን? ኣባኺ ጥራይ እየ ዝኣቱ፣ ንስኺ ጥራይ ኣብ ቡን ክጥዕምቲ እንዳበልኩ ኣይግርም እንድየ ነይረ፣ ምሸት ምሸት ይሰቲ እንድየ ነይረ። ከምኡ ዘይትፈሰወ ዘይትጨነወ የለን። እታ ግደፉ እንዶ ናፈስና ጨና ይብል። ንስኻ ኢኻ ክትፈሱን ክትጨኑን እንተኾንካ ከዓ ንስኻ ኢኻ ክትነግረን ትኽእል። ናብ ክልቴኽን ዝኣቱ ኢልካየን ክትከውን ትኽእል። እሞ ሕርኽርኽ ክብለካ እንድሕር ኮይኑ ካብ ቀደሙ ካብ ገዲፍካና ትኸይድ በይንኻ ምኻድ እንታይ እዩ ገዲፍካና? ንስኻ ደኣ ብጸላም ድስቲ እንዲኻ ትሰቲ ነይርካ። ኣብ ድስቲ ጸብሒ እንተፍልሕ ኣብ ድስቲ ትሰቲ ነይርካ። ግርም እንዲኻ ነይርካ። ናይ ቡን ደኣ ኣለርጂ ክገብረልካ። ናይዘን ኣሕዋትና ደኣ ናይ ጀበና ዘይትፈልጥ ጠፊኤን። ጀበና። ኣብኡ ጥራይ ይሰቲ ኣለኹ ከይትብለኒ። ንስኻ ጥራይ ከይትኸውን ምስጢር ዓዲመ። ጠፊኤን ሕዚ የላ የላ ሕዚ ኣሕዋት። ብቻ እስኪ ኣብዚ እኒኣ እስኪ ሓደ ክልተ ቪድዮታት ዝኾና እስኪ ርኢና ንመለስ ኣሕዋት። እታ ሞት ከም ሰበይ ክቕበላ እንድየ ሓንቲ መዓልቲ፣ ግን ሕማቕ ኣይሓዝካይ፣ ሰነፍ ኣይሓዝካይ። ኦፍ ኮርስ ሃገረይ እንድዩ፣ ሰበይ ብዙሓት እዮም፣ ብፍቕሪ ዝጽበዩኒ ብዙሓት ኣለዉ። ግን ኣደራዕ እዩ ኸዓ፣ ዋላ ንዓቶም ከማን ቃል ኪዳን ኣለኒ ምስዚ ህዝቢ እዚ፣ ኣካሉ እየ፣ ተረዲኻ? ግን ንዑ እንድየ ትቕዋም ዝደልዮ ዘለኹ። ድላየይ ተዛሪበ ክወጽእ እንድሕር ዘይክእል ኮይነ፣ ድላየይ ክዛረብ ዘይክእል እንድሕር ኮይነ፣ ተኣስረ ሓወይ ክሓትት እንድሕር ዘይክእል ኮይነ፣ ጽባሕ ደኣ እሞ መን ክሓተለይ ንዓይከ? መሊሰ ክዕበጥ። ኣነ እኮ ማንም ሰብ ገለ ኢሉኒ ኣይኣምንን እየ። ኖ፣ ኖ። ረኺብካዮ ዶ ትፈልጥ? ቤት ማእሰርቲ ከይድካ ዶ ትፈልጥ? ሓቲትካዮ ዶ ትፈልጥ? ዘይሓተትካዮ፣ ዘይፈለጥካዮ ከመይ ጌርካ ትዛረብ? ኣብዚ እዋን እዚ ክግበር ዘይክእል ነገር ስለ ዘየሎ፣ ዘይዳህሰስካዮ ነገር ክትዛረብ ሓጢኣት እዩ፣ መቸም ጽቡቕ ነገር ኣይኮነን። ስለዚ እታ ተፍርህ ድማ እታ መሰል ሓሳብካ ምግላጽ እንድያ፣ መሰል ምዝራብ፣ ርግዕ ሓሳብካ ብቓል ምግላጽን። እስኪ ኣቲ ቪድዮ ከምቲ ዝሪእኹሞ ዝመስል ጓል ከም ዘፍቀረትካ ብከመይ ትፈልጥ? ሰላም፣ ጓል ኣንስተይቲ ከም ዘፍቀረትካስ ከመይ ጌርካ ትፈልጥ? ኦኬ፣ ጓል ብጣዕሚ ሺ ኬር ኣላት። ብጣዕሚ እያ ኬር ትገብር ኣብ ልዕሌኻ። መዓልታዊ እንዳደወለት፣ መዓልታዊ ክብለካ፣ ኣብ መዓልቲ 10 ግዜ እውን ክትድውለልካ ትኽእል እያ፣ ቸክ ክትገብረካ ትኽእል እያ፣ በሊዕኻ ዶ፣ ሰቲኻ ዶ፣ ደቂስካ ዶ፣ ኣቲኻ ዶ፣ ወጺኻ ዶ። ንደቂ ኣንስትዮ፣ ንደቂ ተባዕትዮ ግን ሳምሃው እዚ ናብ ጭቕጭቕ እዩ፣ ወይ ከዓ ናብ እንታይ ገይረ እየ፣ ልክዕ ከም ቆልዓ እያ ትሪት ትገብረካ፣ ናብ ቆልዓ ገጻ እያ ትልወጥ። ብፍላይ ኣብ ፍቕሪ ብትኣትወሉ ሺ ዳዝንት ኖው፣ ዋላ ንሳ ኣይትፈልጥን እያ። መሓዙታ ተብዝሕዮ ኣለኺ፣ ክንድዚ ምጽሓፍ፣ ክንድዚ ምድዋል ኣይተብዝሕዮ፣ ከይንዕቐኪ ገለ እንዳበልኣ ከለዋ፣ ከምኡ እንዳበልኣ ከለዋ፣ እሳ፣ you know፣ ኣይትሰምዒ። ሸቓ ከይዳ ተሓቢኣ ጽሒፋትልካ ኣላ። It's like that። ደቂ ኣንስትዮ ከምኡ ዓይነት ባህሪ እዩ ዘለወን። So, at the same time፣ እንድሕር ርኢኻዮ፣ በርዝደይ ናታ እዩ ንበል። በርዝደይ ናታ እዩ፣ ወጺኻ ድራር ጋቢዝካ፣ ገለ ገለ ዓይነት ጊፍት ወርቂ ገዚእካላ፣ ኣብ ክሳዳ ጌርካላ። ግን ኩርሲ ስሒብካ ኮፍ ስለ ዘየበልካ፣ ኮርያ ኣላ፣ ወይ ጃኬታ ስለ ዘየውጻእካላ፣ ወይ ከኣ እታ መጀመርያ ኩላሶ፣ እታ መግቢ ድሓዝካያ ንዓኣ ስለ ዘይኮለስካያ ኮርያ ጽናሕካ። So ደቂ ኣንስትዮ ናብ ቆልዓ እየን ዝልወጣ ኣብ ፍቕሪ ብዝኣትዋሉ። ንዓኻ ከኣ at the same time ከም ቆልዓ እየን ከኣ ትሪት ዝገብራኻ። So ኣብ ፍቕሪ ኣብ ዝኣትዋሉ ከምዚ ዓይነት ካራክተር እዩ ዘለወን። So ፕሊስ እቶም ደቂ ተባዕትዮ ኣንደርስታንድ ግበርዎ። ጭቕጭቕ ኣይኮነን እሱ። እሱ the way ሰን ፍቕረን ዝገልጻሉ እዩ። ደቂ ተባዕትዮ ሎጂክ ስለ ዝኾንና እዩ። You know፣ ኣነ ወርቂ ገዚኤላ ክንድዚ ሽሕ፣ ክንድዚ ካብዚ ናብ ከምዚ ከይደ፣ ክንድዚ በርዝደያ፣ ክንድዚ ጥፊኤላ፣ እሳ ከምዚ ኢላ ትኹሪ ገለገለ ክትብል ትኽእል እያ። ንኡሰን ከምኡ ይኮና፣ ጀስት ናብ ቆልዓ እየን ዝቕየራ። ንሕና ሎጂካል ኢና። So we are different። ነዚ ነገር ዝተረድኡ God bless you, I love you all። ዝኾነ ሓገዝ ናይ ቴራፒ or ናይ ሂሊንግ ኣገልግሎት ተደሊኹም ኣብ ኢንስታግራም ቮይስ መሰጅ ስደለይ። Peace and love. I love you. ፒስ። እስኪ ሓቲ ቪድዮ ከም ትሪኢኹሞ እዩ። እስኪ ደቂ ኣንስትዮ እስኪ ሓሳብኩም ኮመንት ላገለጽኩም እንዳወጽእ እስኪ ላብ ቪድዮና። ከመይ ጌርና ጽባሕ ንግሆ ሃገርና ተመሊስና ምስ ስድራና፣ እቶም ስድራ ዘለኩም ምስ ስድራኹም፣ እቶም ስድራ ዘይብልኩም ከኣኒ ምስ ቤተሰብኩም ከመይ ጌርና ንራኸብ ንሕሰብ። ኣነ ህዝቢ ኤርትራ፣ ኣነ ብሮክ ኮይነ፣ ኣነ ብጣዕሚ ብሮክ ኮይነ። ትፈልጥዎ ዲኹም ብሮክ? You know ብሮክ? ከምዚ በቃ ናተይ ብሮክ እንታይ ገይርኒ? ኣግረሲቭ ብሮክ። Do you know ኣግረሲቭ ብሮክ? ከምዚ፣ you know፣ ንሰብኣይ ናይ ሰብኡት እየ። ሓቂ እየ ዝፈቱ። ንሓቂ ዝስዕባ ብጣዕሚ እየ ዘፍቅሮ። ዘይንሱ ዝመስል ሰብ ኣይፈቱን እየ። ሓደ ክልተ እኮ ኣዴኻ ኣበይ ከም ተቐብረት ትፈልጥ። ኣንታ ግደፈኒ እባ። ኣይትፈልጥኒ ኢኹም። ትፈልጥኒ ኢኹም ንዓይ። ኣይትፈልጥኒ ኢኹም ንዓይ። ኣነ ግን በዘለኒ ምረት ኣብ ኢሳያስ ኣፈወርቂ ዘለዋ ዳስ ፈንጂ ተተኺላ ከም ናይ ኣልሸባብ ክትኩሳ ድሕር ኣይብልነ ይብለካ ኣለኹ። ኣይብልነ። ኢሳያስ ኣፈወርቂ ግን ኣጎንቢሓ ረውዓካያ ዋንዳይ ንራኸብ ኢና። ረውዓካያ ይብለካ ኣለኹ። ስድራይ ኣነ ኣብ ስደት ክበሊ ይኮን ሓሊፎምለይ። ግን ግዜ እብራሂም ኣፈወርቂ እያ። ኮይኑ ግዜ። እስኪ ኣሕዋት ናይዚ ሓውና ቪድዮ ከምቲ ዝሪእኹሞ እዩ ዝመስል። እስኪ እዚ ከዓ እስኪ እንዳ ዝማም ይብለና ኣሎ። እስኪ ሪና ንመለስ። ሓፍተይ እንታይ ክትብል ሰሚዓ ሲ? ቃንዛና በበይኑ እዩ ትብል ነይራ። ጽቡቕ ኣላ። ቃንዛና በበይኑ እዩ። ቃንዛና በበይኑ እዩ። እቶም ብኣፎም ጸፍ ዝብሉ ነዚ ብርጌድ ንሓመዱ ቅንጣብ ብጀይካ ምዝራብ ኣብቲ ዩቱብ ወጺኻ፣ ኣብ ቲክቶክ ወጺኻ፣ ገለ ወጺኻ ንፋለጥ ኢና ኩላትና። ዋጋ ዝኸፈለ ደምዩ ብውሽጢ ዒሕ ዝብል ዘሎ። እቶም ናይ ዘረባ ነዚ ቃልሲ ብኸምኡ ከመሓድሮ ዝደልዩ ግን እንታይ ይገብሩ ኣለዉ ንሪኦም ኣለና። ኣታ መንእሰይ ብፍላይ እቲ ዋጋ ትኸፍል ዘለኻ ካብዚ ሓሸውየ እዚ ውፃእ። ነዚኣ ክንገብራ ተኾይንና ንሓድሕድና ክንጠማመት ክንተሓላለ ክንክእል ኣለና ማለት እዩ። ናይዚኦም ርባሕን መጋበርያን ኮይንካ ክትተርፍ ተኾይንካ ግን ይቃለስ ኣለኹ ትኽ ኢልካ ስራሕኻን ናብራኻን ተገበርካ ይሕሸካ። ይቃለስ እየ ትብል ሰብ ግደፎም። እቶም ናይ ኣፍ ተቃለስቲ ብኣፎም ክመስሉ ዝደልዩ ንሶም ግደፍዎ። እቲ ትቃለስ ናይዚ ቃልሲ ጉዳይ ዘገድሰካ ግን ምንባብ ከድልየና እዩ። ምንባብ ከድልየና እዩ። ማንም ሰብ ዝዛረበ ይዛረብ፣ ዝሃለዎ ደረጃ ይሃለዎ፣ ካብቲ ናይ ብርጌድ ንሓመዱ ፍቓድ ፈልከት ኣይብልን። ንሕና ክንእዝዝ ንኽእል ኢና። ንዝመጽእ በዚ ኢኻ ተመሓድረና ኢልና ጋይድ ክንገብር ንኽእል ኢና። ከምዚ ኢኻ ትኸውን እናበለ ከም ድላዩ ክወስደካ ግን፣ ሄይ፣ ሰብኡት ኢና። ሰብኣይ ብሓሳብ ገይሩ የእምነካ እምበር፣ ከም ድላዩ ናብ ደስ ዝበሎ ክጠዋወየካ፣ እዚ ግበር እናበለ ክልእኸካ ግን ትሩፍ እዩ። ሰብኣውነትና እንታይ ክቑጸር? ስለዚ ናይ ብሓቂ እቲ ክንገብሮ ዝግበአና ነገራት፣ መንእሰያት ንሕና ነዚ ቃልሲ ክንኣልዮ ንኽእል ኢና። መሳርሒ ናይ ሰባት ኣይንኹን። ኩሉ ግዜ ወነንቲ ነብስና ንኹን። በቃ። እስኪ ኣሕዋት ቪድዮ ከምቲ ዝሪኦኹሞ እዩ ዝመስል። እስኪ ናይ መጨረሻ ቪድዮና ክኾኑ ዝተወሰኑ ቪድዮታት ኣለዉ። እስኪ ኣብዚ ናይ ሓውና ብጣዕሚ ከም ዘሕዝን ትማሊ ቪድዮ ሪኢኹሞ ተኾንኩም ይዝርጋሕ ነይሩ። ኣብ ናተይ ዩቲዩብ ቪድዮ እውን ዘርጊሐዮ ነይረ። ኣብ ጽቡቕ ኩነታት ኣይኮነ ዘሎ። እስኪ ኣብ ሓደ ሓደ ቪድዮታት ኣለዉ። እስኪ ርኢናዮም ንመለስ። ኣንቲ ረሳሓት ሓድሽ ጥሉል፣ ኣ? ከመይ ሓድሽ ጥሉል? ትርኩሱ ለይቲ? ትርኩሱ? ትርኩሱ ለይቲ? እ? እ? ትርኩሱ? ትርኩሱ? ኣልዲነ። እስኪ ኣሕዋት ከምቲ እትሪእዎ ዘለኹም ኣብ ጽቡቕ ኩነታት ኣይኮነ ዘሎ ዝሓውና። እስኪ ኣብዚ እውን እኒኦ ካሊእ ቪድዮ እስኪ ርኢና ንመለስ። ኢሳያስ ኣፈወርቂ ናይ ኤርትራ ጌታ እዩ። ኣምላኽ ኤርትራ እዩ። መላኺ ኤርትራ ማለት እዩ። You don't know። እግዚኣብሔር ኣምላኽ መላኺ ማለት እዩ። እግዚኣብሔር መላኺ፣ እግዚኣብሔር ኣምላኽ። ባዕሉ እኮ ብለካ እዩ። ብዘይካይ ካልእ ኣምላኽ ኣይተምልኽ ማለት እኮ ኣለዉ ማለት እዩ። እስኪ ሓቲ ቪድዮ ከም ዝሪኦኹሞ እዩ ዝመስል። እስኪ እዚ ኸዓ ናይ ሞኒካ ኣብ እርጋናን ጸይቑላ ይብለና ኣሎ። ገለ ዝብለና ከምዚ ንዓኮ ርሲት ኣቢሉ ኩልኻ ወላ ወዳትኩም ጌርኩም ንዓኮ። ኣያ ማቴስ እዋ ኣነ ናይ ጽቡቕ ትጓል መዓኮር ክነውጽእ በል። ሞኒካ፣ እስኪ ኣሕዋት ናይ ሞኒካ ቪድዮ ከም ዝሪኦኹሞ እዩ ዝመስል። ዮ ጋይስ፣ ኖርማል ቪድዮ ኢና እዚኦም ይመስሉ ነይሮም። ኣብ ኔክስት ቪድዮ ተመሊሰ ክሳብ ልመጽእ ቻናል እዚ ሰብስክራይብ ምግባር ኣይትረስዑ ኢኹም። እዚ ቪድዮ ዝተመችኩም ላይክ ላገርኩም። ፒስ ይመችኩም ደቂ ዓበይቲ።